بريزيدنت شي جي بين فلاديمير بوتين زحلف مسكرم ابتي ان من الدبابه بيجينغ ناتزاورو بزعبه عد مدق سب زناو حلو تخولوتات كعلولو تسميعهم نيروم از تطويس يتغبرلو علال ازوم كلتا مراحت زلوم ركب كسكاب كندي سور صدد مخانو زريو از دما خلتين هاغرات سممع خوز فرارما مبل 25 عامات مس غبرالو تغاطيملوم از ناي كلتيوم ركب ميزان زحلو يكونن مهورات كم زغلصو روسيا مول بمولاوي تشاينا ازلا تشاينا دما يانو علاتن بعوي خصلو تخل تشاينا اتا زعبيت مشارخ نقد روسيا تكون كلا روسيا جن 400 طرايا كحافشاونا وصا نقد تشاينا تحز سنكت بمعراوين هاجر استنبر اجداتات موسكو زياده نا بيجين كتصقع تجديدايا كاب 2022 جميل روسيا ولعل يوكرين دحرز فصمت تورار نوتادرو عقما زدليوا ناي تكنولوجي مسارحتات بلعل درجه لعل 900 كاب تشاينا اتتم روسيا نزي ممططان زتفلطو كان تخونت نخبراتات تقوم عبي حيل مخانان مرأي جن تفتنيا ناو نشي جي بي ناب 2023 موسكو ابزغور عدد بوتين او يوكرين نيكولاس واصوار خيتقم كم زتنققو تغليصو نيرو دحر حدت معلتات جن روسيا نيكولاس واصوار اب بيلاروس كم تتقم بمواج ناصا مخانانا على ماريايا انت خونه زخينات زين تشاينا ربحونا لو او لعل تايوان كتغبرن تخل متقعتي كم فتشا وتادرو واصوار خوين يغلغلالو بتوسخ روسيا عاوينا ندادن غازن صقاتا سلازلوا نمصاو حسنت صعات تشاينا قداسيو معرباوين تنتنت نزر كبزنا ملكاوያን ጥምረት ወይ ድማ خفرس ቀሪው ዘለሕውነት ገይሮም ክገልጽ ወይ ፍትኑ ይኹን በርክልቲኦም ወገናት 4300 ኪሎሜትር ዝዘርጋ ሓበራዊ ዶብ ኣለዎም ኣብ ሕድሕዶም ቁጠባዊ ተመላላልነት ኣለዎም ሩስያ ነዳድን ጋዝን ተውፅእ ቻይና ድማ ዓብይ ዕዳጋ ተዳሉ ከምኡን ክልቲአን ሃገራት ኣሜሪካ ንትመርሑ ዓለም ለኻዊ ስርዓት ይቃወማ ከም ምዕራባውያን ሃገራት ዘይኮነስ ሩስያን ቻይናን ኣብ ውሽጣዊ ጉዳያት ሰብኣዊ መሰላት ከም ጉዳይ ሺጂያንግ ወይ ሞት መራሒ ተቃወምቲ ሩስያ ኣሌክስ ናቫልኒ ንሕድሕዶም ነቐፌታ ይለዋወጥን እዮም ይኹን እምበር ኣብ ኣገባብ ፖለቲካ ፍልልይ ኣለዎም ሩስያን ኣሜሪካ ሙሉ ብሙሉ ዝንፅል ሓድሽ ዓለም ለኻዊ ስርዓት ክትሃንጽ ክደልን ከላ ቻይና ግን ዝያዳ ጥንቅቕትን ግብራውን መንገዲያ ትመርጽ ቻይና ምስ ዋሽንግተን ዘለዋ መሰኹት ትርክብ ክትዓጽ ይደልን እያ እንተኾነ መንጎ ክልቲኦም ሕብረተሰባት ዘሎ ባህላዊ ምትእስሳር ገና ድሩት እዩ ፑቲንን ሺ ጂንፒንግን ዕርክነት ከም ዘለዎም ስእሊ ክፈጥሩ ዝፍትኑ እኳ እንተኾኑ ተንተንቲ ከም ዝገልጽዎ ግን ህዝቢ ቻይና ኣብ ሞስኮ ክመሃር ወይ ክነብር ድሌት የብሉን ሩስያውያን እውን ሃብቶም ኣብ ፓሪስ ለንደን ወይ ቆጵሮስ ከውፍሩ እምበር ኣብ ቤጂንግ ክነብሩ ኣይመርጹን እዮም ብተወሳኺ ልኡኻት ቻይናን ሩስያን ኣብ ቤጂንግ ተረኺቦም ኣለዉ ፕሬዚደንት ሺ ኣብ መኽፈት መደረኡ ክልቲአን ሃገራት ኣብ ልምዓትን ምሕዳስን ክትሓጋገዛ ከም ዘለወን ንፑቲን ከም ዝገለጸሉ መንግስታዊ ማዕከናት ዜና ቻይና ጸብጺበን ሩስያዊ መዘንኡ ፑቲን ብወገኑ ዝምድና ሩስያን ቻይናን ተራእዩ ኣብ ዘይፈልጥ ደረጃ ከም ዝበጽሐ ምግላጹ ሮይተርስ ጸብጺቡ ክልቲኦም መራሕቲ በይናዊ ዘርብ ዘካየዱ ኮይኖም እዚ ጸቢብ ቅርጺ ዘለዎ ኣኼባ ተባሂሉ ተገሊጹሎም እዚ ብልሙድ ዝያዳ ተነቃፊ ጉዳያት ዝዘረበሉ ንእሽቶ ኣኼባ እዩ እዚ ከምዚ ኢሉ እንከሎ መንግስታዊ ማዕከናት ዜና ቻይና ውዕል ሰናይ ጉርብትናን ምሕዝነታዊ ምትሕግጋዝን ቻይናን ሩስያን ከም ዝተናውሐ ጸብጺበን ኣለዋ እቲ ስትራቴጂያዊ ውዕል ኣብ መንጎ ክልቲአን ሃገራት ሰላማዊ ዝምድና ቁጠባዊ ምትሕብባር ከምኡን ዲፕሎማስያውን ጂኦፖለቲካውን ምርኮሳ ክህሉ ዝጠልብ እዩ ብተወሳኺ ብዛዕባ ወታደራዊ ምትሕብባርን ውዕላት ምክልኻልን ዝምልከት ድንጋጌታት ዘጠቓለለ እዩ እቲ ን20 ዓመታት ዝጸንሐ ውዕል ኣብ 2001 ብፑቲንን ሽዑ መራሒ ቻይና ዝነበረ ጂያንግ ዘሚንን ዝተኸተመ እዩ ኣብ ለካቲት 2022 ድሕሪ ምውድኡን ተወሳኺ 5 ዓመት ተናዊሑ ሕጂ ድማ መሊሱ ከም ዝተናውሐ ይግለጽ ኣሎ ብመሰረት መንግስታዊ ማዕከናት ዜና ሩስያ ታስ ፑቲን ከም ተቐድሚ ሕጂ ዝገበሮ ንሺ ክቡር ዓርኪሉ ጸዊዕዎ ኣሎ ወላ እውን ሓንቲ መዓልቲ እንተዘይተረኸብና ሰለስተ ቀውዕ ዝሓለፈ ኮይኑ ይስምዓኒ ዝብል ሓደ ምሳሌያዊ ዘራርባ እውን ኣዘኪሩ እዚ ብልሙድ ሓደ ትርጉም ዘለዎ ፍጻመ ንኽፍጸም ወይ ድማ ሓደ ዕላማ ንኽዕወት ዝግበር ኣጸጋሚ ትጽቢት ንምግላጽ ዝጥቀመሉ ነይሩ ርክብ ሞስኮን ቤጂንግን ቅድሚ ሕጂ ተራእዩ ዘይፈልጥ ልዑል ደረጃ ከም ዝበጽሐ ፑቲን ገሊጹ ብተወሳኺ ኣብ ዝሓለፈ 25 ዓመታት ኣብ መንጎ ሩስያን ቻይናን ዝግበር ንግዳዊ ምልውዋጥ ልዕሊ 30 ዕጽፊ ከም ዝወሰኸ መልኪት ይብል ጸብጻብታስ ፑቲን ንሺ ኣብ ዝመጽእ ዓመት ናብ ሩስያ ክበጽሕ ዓዲምዎ ኣሎ ዝምድና ቤጂንግን ሞስኮን ዓለማዊ ምርግጋእ ኣብ ምምጻእ ይሕግዛሎ ክብል እውን ተዛሪቡ ቺን መወዳእታ ግዜ ኣብ ዝሓለፈ ዓመት ጉንበቱ ናብ ሩስያ በጺሑ መራሒ ቻይና ብዝእዋን ኣብ ዓለም ሓደ ወገን ልዕልና ንዓበይ መጸሎ ምባል ጸብጻባት የመልክቱ ከምቲ ብመንግስታዊ ማዕከናት ዜና ቻይና ዘቐረበ ጸብጻብ ርክብ ቻይናን ሩስያን ናብዚ ደረጃ ዝበጽሓሉ ምኽንያት ክልቲአን ሃገራት ብቐጻሊ ሕድሕዳዊ ፖለቲካዊ ምትእምማንን ስትራቴጂካዊ ምትሕግጋዝን ከዕምቋ ስለዝኽኣላ ምዃኑ ገሊጹ ህሉ ኣህጉራዊ ኩነታትን ዝተሓላለኸን ዘይርግኡ ኮይኑ ልዕሊ ሓደ ወገን ይዓበሎ ይብል ፕሬዚደንት ቻይናን ሩስያን ከም ቀወምቲ ኣባላት ባይቶ ጸጥታ ሕቡራት ሃገራትን ኣገደስቲ ሓይልታት ዓለምን መጠን ንነዊሕ እዋን ጸንሕ ስትራቴጂያዊ ረኣያ ክሕዛን ዝያዳ ፍትሓውን ርትዓውን ዓለማዊ ስርዓት ምሕደራ ንምህናጽ ክትሓባበራን ይግባኣን ይብል ሺ
بحبرات أمريكان إسرائيل نابل إيران استخفت خوينا السعيبو أكلات أتا إسرائيل منجست إيران المقلبات علي موز نبرو عزيز جر مسترا وطن غازيت نيويورك تايمز تبصيبو كم تتبصب زحبرات وطنا مجمرتات خوينات نتنا إيران لعلوي مرحياتو لعلي كاميني كالوت لعلو سلطان تهاجرن بمعتال عبوت أمنتي السحاب زنبرنا يقدم بريزيدنت محمود أحمدي نجاد حدش مرح إيران غير كامشام زبل نيرون نتهل كتايهود بمخحدن إسرائيل كابكرتها تفعلوا بزبل مدرتات ونزفلت كمون بروجرام نيكولر إيران بتصنع خدق أنا أحمد نجاد هزبوت هز ممرات تنتنت بوليتيكا إيران أزي تتصبيون زجر من مرجع خوين ومالو نيويورك تايمز كم زجلت أحمد نجاد قدم حجي مسل على وسل سلطان منجست إيران صنع بوليتيكا مسحة وآتيو أبناء جزا ما أسرتي ركب كوان تنبرة إسرائيل قنعو خمتك كاتا مرح نمتقام يستراو مخكر جيرات اللونيرا يوغن برتوت تنكي تعوت استرف أحمد نجاد كابتن جزا ما أسرت كهد موز فتن الأوام سنكي متقعت أجر إسرائيل أبتهران سلزو أصلا كابتوان جمير بجهدو سلزي ترأين مخانو تجليتو إسرائيل كابزدلوتهم بزحت نايكوينات معرفات تقدماي بني أمريكان إسرائيل متقعت أير مرحت إيران موقعن عطوات كرداو لإيران موفارن زبل كوانتا نبرة اتورار كرداويان جن كي تعوت تاريفو يخون بر إسرائيل بزوجح بوليتيكا وتقطنا بكند مسارة المعاتات بزوجح عنوة المغنيات اتجازا كفل إيران ملو بملك فرسيو دحري دما تزدلنا يوم تكاتا منقست سلطان كركوي زبل إمنات نبرة إذا خمزيلن كل دما سراوت إسرائيل حدا لعلواي مرح حماس بدبداب درون قبل وانس كم زغتلي قلت قالهم بغال وجن حمدان دجالون حبرات إمارات عربين أمس صحابات كم ست مرخبتاتنا ما خلاي مبرا كاوتمال جميرا زينان تبصبات حيزنا وصاير كبالوام إزي عمون قاري سيف حبرات إمارات عرب تخسي تزركب زل كم زعينة مسحاب إذا هجرنا حمدان دجالون نتسراو تنزهبتهم ناي بليونات دولارات فاينانسا وحجزات تدرابيت حمدان دجالو أبطق ممكن زبعلو حبرات إمارات عرب تشبط حبريتات هدحر مركوا بس حمدان دجالو كم زعينة مسحاب كم زعتوت نتي أب سودان زكاية زلوكينا كحمدان دجالو تساي كالك مرحو دليتات كم زلوا إذا هجر كان من قصاصات تكايد كم زلا أبزوت حبريتا بزرزر تجليت يركبالهم استفلالي لعلوت وتدرون أزز تيم سارس يفتسلي فموجات كايد تصنحوا نفس راوت من قص السودان إد كام هابسر حيلهم تتحيزهم ما يركبوا إذا خان حبرات إمارات عرب إثيوبيان كينيان كالت حيلتاتن حدا كابتن بايتا قات إموم زركب زلو تسفا زقرص كونتاتيون حبرات إمارات عرب مس حمدان دقالو كم زعنت مسحاب مقتوا نتي أب سودان زكاية زلو كوينات عبيت معوالتات كوينو يركب سراوي السودان أبدو بإثيوبيا خلطت وسخ استراتيجية بوتاتات تغطاطيرو سراوي السودان أبزوا بولنا يلتقادو بإثيوبيا زركبا خلطت وسخ استراتيجية بوتاتات داغما وتحتو زصرو خمزة توغاليصو سراوي السودان نزع وسرخبا مس حيلتات قلطف دقف RSF بعبد العزيز الحلو زمرح من قصاص حرنت حزب سمين سودان نلعل حدت معلتات زقطله برتعوق دحري مكياديو بعدنا تنتنا عناني إرتروان نحنا إرتروان زي كم كالوت هاجرات أفريقيا نقصت إلسابيتنا بريطانيا ودما تشارلز دقولني هاجر فرنسا متيوم كولهم جميرنا ناتنتكم همناكم علنا تباهلنا ناتنتنا يرخبران كندق زعزخون تلال زرقحنا دق تعاطينا قويتاين بيتيلنا أوروبا ومرح تقبلنا ناتنتنا بخوفنا يرخبنا يرحسكم يلو بقانقا طليان بقانقا إنجليز بقانقا فرنسا تزاريبو ناتنتنا بنا ورق بيات تزقبلنا أوروبا ويلن بقانقانا غيرنا إرترا هاجرنا كولهم جميرنا ناتن لا لوتن هاجر كوينا لا بانديرا دما ابتا زيت سبره زنقي حق صقيلنا يا لنا زبلنا نحنا بعلناينا بسنك استراتيجي كورب حمعربوين هاجرات بفلاي دما نامريكان مغابريا زخون تلا اخت سرعاتات اثيوبيان مسر سوسانينا تنقيفنا بدمرنا الى 5 عامات سلاماون مرير برتاو قالسن بمغبار علافات جغان دقس زو خفيلنا اينا نصنتنا ጨቢጥنا حزبي ارترا بترير مسواتي بقلصمنا نصنت ጨበጠ انكو حزبي اب تحت سهراني افريقيا يو نصنت ارترا خمنا السودان كمنا كينيا خمنا اوغندا كمنا نيجيريا وكمنا سنغال وزته بناي فرق معلتنا داس وراي استرخبا يكونن نحنا إرتراويان كم معرباوين سلطاننا متحلاف سنه استقبل مرحبلنا حربኛ تتجادلتنا نكبر دموم افسيسوم نكبر عصمتم كسكيسوم زمصو ناصنت يزلنا اتي خورقنا المازن زخبر ناصنت إرترا كالاشن برين تانكتاتن مدافعنا مريخا اسمرا بمئتاو استرخبا دامبر كرابات اسير كهير ماجست زوكين دابل كاندا سجد كاسترخبا يكونن حزبي إرترا سلناصنت كبل بزي متن تسوي سنكيلو تسديدون تخلابيتون كامس لزخونة دماي حزبي إرترا رأس أودا عمس زخونة بعلنا تنتو بفولي كبر دمكتن زبعلا كل شع خبيد واجاز تخافلو نجار كبر يكبر بخور دمانا تنت إرترا ناشحت كيحتن تسلم تندك حزبي هو تزحتت أيو كخبر دما قدنيو ناتنت إرترا ولانكاستر هاوس نعدي إنجليز ويدما إليزي بالاس ناي فرنسا تفرمن
ክልተ ስትራቴጂካውያን ማዕድናት ኤርትራን ኢንዱስትሪ ዓለም ጸለውቲኦም ተባሂሉ ዓለም ብቴክኖሎጂን ስነ ፍልጠትን ተርኢ ዘላ ቅልጡፍ ዕብየት ንምቅልጣፍ ኤርትራ ትውንኖም ስትራቴጂካውያን ማዕድናት ኢንዱስትሪ ዓለም ጸለውትን ደፋእትን ባእታታት ምዃኖም ተሓቢሩ እቲ ንጸጋታት ኤርትራ ብምድሳስ ዝቐረበ ጽሑፍ ኤርትራ ትርከበሉ ከባቢ ብባህርያዊ ጸጋታት ሃብታም ምዃኑ ብምግላጽ ኤርትራ ከርሰ ምድሪ ሓቂፍዋ ዘለና ዓለም ክጻወቶ ዝኽእል ግደን ብዝርዝር ኣቐሚጡ እቲ ጽሑፍ ኤርትራ ብጸጋታት ኮፐር ወርቂ ፖታሽ ዚንክ ሶዲየም ዘይቲ ተፈጥሯዊ ጋዝ ሲሚንቶ ጆሶ እምነበረድ ወይ ማርሞ ካይላ ወይ ሰራሚክ እምኒ ኖራ ማለት ላይ ሚስቶን ሓጺናዊ ማዕድን ሃብታም ምዃና ድሕሪ ምግላጽ ኢንዱስትሪውን ሕርሻውን ጽላታት ዓለም ኣብ ፖታሽን ሶዲየም እና ተመርኮሰ የመጽእ ብምህላው ንኤርትራ ማእከል ስሕበት ዝገብራ ስትራቴጂካዊ ማዕድን ዝወነነት ሃገር ገይርዋ ከም ዝርከባ ረዲዩ እቲ ነዞማዊ ኢንዱስትሪውን ሕርሻውን ጽላት ዓለምና መልኪቱ ንንባብ ዝበቃዕ ጽሑፍ ኤርትራ ሓንቲ ካብተን ሃብታም መኽዘን ሶዲየም ዘለውን ሃገራት ድሕሪ ምባል ዘለዎ ሃብቲ ሶዲየም ክዕቀን እንከሎ ድማ ዓለም ኣብ መበል 7 ደረጃ ተሰሪዓ ከም ትርከብ የርድም እቲ ጽሑፍ ቀጺሉ ኣብዛ ነብረላ ዘለና ዘመናዊት ዓለም እምበር ሶዲየም ሓደ ካብ ኣገደስቲ ባእታታት ብምባል ቁጠባውን ቴክኖሎጂካውን ዕብየት ዓለም ብዝቐልጠፈ ናሃር ክጓዓዝ ግደ ሶዲየም ዕዙዝ እዩ ክብል ኣመልኪቱ እቲ ጽሑፍ ወሲኹ ንኣብነት ኣብ ዓለምና ዘለዋ ተሽከርከርቲ ካብ ተጠቃምነት ነዳዲ ንምግልጋል ብኤሌክትሪክ ንኽዓያብ ዝግበር ዘሎ ጻዕሪ ሊቲዮም ባትሪ ቀዳማይ ምርጫኦም ኮይኑ ጸኒሑ ሓድሽ መጽናዕታት ከም ዝሕብሮ ግን ሶዲየም ብሳሳ ሚእታዊት ካብ ሊቲዮም ይሓስር ምዃኑ እዩ እዚ ሕሱር ዋጋ ናይ ሶዲየም እምበር ተጠላብነት ሶዲየም ከም ዝዓቢ ዝገብር እዩ እዚ ርክበት ከዓ ንኤርትራ ሓድሽ ማዕከን ሽሻይ ዝፈጥር ይኽብል ንግደ ዝመዓድን ኣብ ኢንዱስትሪ ዓለም ምርኩስ ብምግባር ኤርትራ ክትረኽቦ ትኽእል መኽሰባ መልኪቱ እቲ መርበብ ሓበሬታ ተመራጽነት ሶዲየም ክሕብር እንከሎ ድማ ሶዲየም ኣየን ባትሪ ዝሰፍሐ ኩነታት ኣየር ክዓይ ዝኽእል ብምዃኑ እቲ ሰሓቢ ዝገብሮ እዩ ኣብ ውዕይ ይኹን ዝሕል ኩነታት ኣየር ብዘይጸገም ኣገልግሎት ክህብ እንከሎ ዘይተቃጻል ብምዃኑ ከዓ ዝያዳ ኣርባሕ ይገብሮ ይብል ሊቲዮም ኣየን ተወሲድና ንኣብነት ሞባይልና ዘለዎም ባትሪ እንተርኢና ኣብ ውዕይ ወይ ሙቐት ዘለዎ ኩነታት ኣየር እቲ ባትሪ ክንፋሕ እንከሎ ኣብ ዝሕል ኩነታት ድማ ክጭበጥ ንርኢና እዚ ድማ ካብቲ ተመራጺ ዘይገብሮ እዩ ህዝባዊት ሪፓብሊክ ቻይና ንብሉጽነት ሶዲየም ብምግንዛብ እምበር ንምምዕባል ባትሪ ሶዲየም ዓርሞሸሽ ውጥን ሓንፂፃ ትርከብ ቻይና ንባትሪ ሶዲየም ዘለዎ ሕፍሰት ሰዓት ማለት ኢነርጂ ደንሲቲ ካብ 160 ናብ 200 ንምብራኽያ ተዓይዘላ ነዚ ውጥና ንምስማር ድማ ተቐዳመይቲ ፀጋዕ ክትከውን ትኽእል ኤርትራ ምዃና መርበብ ሓበሬታ ነፋሲቲ ይገልጽ ነዚ ዝተረድእ ቻይና ምስ መንግስቲ ኤርትራ ብምዃን ኣብ ፕሮጀክት ዕድና ኮለሊ ትዋሳእ ከም ዘላ እቲ መርበብ ሓበሬታ ወሲኹ ይሕብር እቲ ካልእ ኤርትራዊ ኢንዱስትሪ ዓለም ስትራቴጂካዊ ስፍራ ክትሕዝ ሕግዛ ማዕድን ከዓ ፖታሽ እዩ እቲ ማዕድን ኤርትራ መልኪቱ ሓሳብ ዘቕረበ መርበብ ሓበሬታ ፖታሽየም ካብ ንኡስ ካብ ዝለዓለ ኢንዱስትሪያዊ ማዕድላ ዝውዕል ብምዃኑ ኣብ ዓለም ተደላይነት ዕዙዝ እዩ ዝተፈላለዩ ካምፓኒታት ከዓ ነቲ ጸጋ ንምውናን ካብ ጫፍ ናብ ጫፍ ዓለም እናተዘዋወራ ክምርኦ ይረኣያ ኣለዋ ኤርትራ ድማ ዓለም ሓንቲ ወናኒት ናይ ባህርያዊ ሃብቲ ብምዃና ካብተን ተጠመድቲ ሃገራት ገይርዋ ይርከብ ኢሉ ኤርትራ ትውንኖ ፕሮጀክት ኮለሊ ፖታሽ ዕዙዝ ቁም ነገር ዘለዎ ክዝውን ናይ ፖታሽየም ኣብ ሰምጢ ዳናኪል ዝርከብ እዩ እዚ ኣብ ሰምጢ ዳናኪል ዝርከብ ትሕዝቶ ፖታሽየም ልዕሊ 1 ቢልዮን ቶን ሳልፌት ፖታሽ ዝግመት ኮይኑ ኣብ ዓለም ካብ ዝርከቡ ክዙናት ኣብ ቀረባ ርሕቀት ዝርከቡ ተፈጥሯዊ ሃብቲ ብምባል ረዲዩ እቲ ጽሑፍ ቀጺሉ ዓለምና ዓመ 7 ሚልዮን ቶን ሳልፌት ፖታሽ ትጥቀማላ ድሕሪ ምባል ኤርትራ ንዓመ 7 ሚልዮን ቶን እናቕረበት ንምልእቲ ዓለም 30 ዓመት ብዘይ ምቁራጽ ቀረብ ክተውሕሰላ ከም ትኽእል ኣመልኪቱ በዚኻ ኤርትራ ርእስቲ ዘለዋ ጂኦፖለቲካውን ጂኦግራፊያውን ኣቀማምጣ ወናኒት እዞም ንኢንዱስትሪ ዓለም ጸለውትን ኣገደስትን ባእታታት ምዃና ተደሚርዎ ማእከል ስሕበት ክትከውን ኣኽኢልዋ ከም ዘሎ ሓቢሩ ኣብ መንጎ ሕብረት ኤሮፓን ኤርትራን ናይ ቢልዮናት ዶላራት ንግዳዊ ስምምዓት ክኽተም ምንቅስቓሳት ይካየድ ከም ዘሎ ማለ ሓደ ጸብጸብን ዜናን ወፂኡ ይርከብ ኣሎ ብመሰረት እዚ ወፂኡን ተዘርጊሕን ዝርከብ ዘሎ ዜናታት ሕብረት ኤሮፓን ኣባላት ናይቲ ሕብረትን ንኑሕ ዝበለ ዓመታት ድኹዕ ናይ ምእታው ንጥፈታት ኣብ ሩስያን ካናዳን ካልኦት ሃገራትን እዮም ተመርኪሶም ጸኒሖም በዚ ሕጂ ዓለም ተኸሲቱ ዝርከብ ዘሎ ህሉው ዓለማዊ ኩነታትን ብዓብዪ ኸ ምዕፃው መጻዊ ሆርሙዝን ሃገራት ኤሮፓ ዘእትዎ ዝነበራ ድኹዒ ኣብ ዓበይቲ ሓደጋታት ክወድቕ ተራእዩ ሕብረት ኤሮፓ ሓድሽ ንድፊ ሓሳብን መንገዲ ድኹዕ ንምእታው ዝብል ኣብ ዝግነት ንጥፈታት ጀሚሩ ይርከብ ኣሎ ብመሰረት እዚ ጀሚርዎ ዘሎ ሓድሽ ንድፊ ሓሳብን መንገድን ሕብረት ኤሮፓ ምስ ኤርትራ ናይ ንውሕ ዝበለ ዓመታት ናይ ቢልዮናት ዶላራት ስምምዓት ብምኽታም ናይ ኮለሊ ፖታሽ ፕሮጀክት ናብ ሃገራት ኤሮፓ ናብቲ ሕብረት ንኽኣቱ ሚኒስተር መጓዓዝያን መራኸብታትን ኣቶ ተስፋ ስላሰ ብርሃነ ኣብ ዝሓለፈ ዓመታት ናጽነት ልዕሊ 35 ቢልዮን ናቕፋ ብዝተገብሮ ወፍሪ ኣብ መላእ ሃገር ኣገልግሎት ቴሌፎንን ኢንተርኔትን ንምስፍሕፋሕ ውፅኢታዊ ስራሕ ከም ዝተዓመመ ገሊፆም 184 ግንቢታት ወይ ታወራት ቴሌኮም ተተኺሎም ፍጥነት ኢንተርኔት ካብ 0.5 ሜጋባይት ናብ 4G ክብል ኣሎ ከምኡውን ሰፊሕ ኣገልግሎት ዋይፋይ ተዘርጊሑ ሽፋን ሞባይል 900 ሚእታዊት በፂሑ ኣብ ብዙሓት ከተማታት ድማ ምስፍሕፋሕ መስመር መሬት ተኻይዱ ኣብ ርሑቕ ከባብታት ተወሳኺ ግንቢታት ንምትካል መደብ ተተሒዙሎ ካብ ኣስመራ ናብ ናሳ ሄለን ሃይለ ኣብ ቴክኖሎጂ ህዋ ዓውትን ዘደንቕ ናይ ስራሕ ታሪክ ዝሃነፀት ኤርትራዊት ናይ ኤሮስፔስን ሲስተምስን መሃንዲስ ኮይና ኣብ ዝቐረባ ግዜ ድማ ምስ ትካል ናሳ ተጸንቢራ ኣላ
ኤርትራን ሻምፒዮን ሃገራት ኣፍሪቃ ትሕቲ 17 ዓመት ኮሚሽነር ኮይና ትመርሖላ ኢንስትራክተር ነጋሽ ተኽሊት ድማ ተወኪሉ ኣብ ሞሮኮ ተረኺቡ ነቲ ውድድራት የካይደሎ ምስ ሃገራት ጋንታ ኤርትራ ዋንጫ ኣፍሪቃ ብዓወት ጀሚራቶ ዘላ ሱታፌ ከምዚ ዓይነት ነጋሽ ተኽሊት በፂሕዎ ዘሎ ደረጃን ዘካይደ ዘሎ ንጥፈትን ንዕቤት ስፖርት ሃገርና ደራኺ እዩ መራሕቲ ሓሙሽተ ሃገራት ናይ ዮሃና መልእኽቲ ሰዲዶም መራሕቲ ሃገራት ንግስነት ስዑድ ዓረብ ማልታ ኔዘርላንድ ፓኪስታን ብምኽንያት መበል 35 በዓል ናጽነት ኤርትራ ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም እቶም መራሕቲ መልእኽቶም ንፕሬዝደንት ኢሳያስ አፈወርቂ ሙሉእ ጥዕና ንኤርትራን ህዝባን ድማ ሰላምን ብልጽግናን ተመንዮም ስእላዊ ኤግዚቢሽን ሚኒስትር ምክልኻል ተኸፊቱም ብመኮነን ሓበሬታን ጎስጓስን ሚኒስትር ምክልኻል ዝተዳለዉ ጽንዓትናን ወሓስናን ብዝብል ቴማ ንመበል 35 ጽንብል ናጽነት ኤርትራ ንምድማቕ ኣብ መላ ሃገር ዝካየድ ዘሎ ሰፋሕቲ ንጥፈታት ንጉዕዞ 100 ዓመት ስፖርት ሃገርና ዝድህስስ ስእላዊ ኤግዚቢሽን ብ18 ጉንበት ብክቡር ጀነራል ፊሊጶስ ወልዲ ዮሃንስ ሓለቓ ጠቕላሊ ስታፍ ሚኒስትር ምክልኻል ሰዓት 9 ብወግዒ ተኸፊቱ እቲ ምርኢት ኣብ ጎድኒ ምምሕዳር ዞባ ማእከል ዝርከብ ክፉት ቦታ ቀሪቡ ዘሎ ኮይኑ ኣልማዛዊ ኢዩቤልዩ ታሪክ ስፖርት ኤርትራ ብዝብል ቴማ ተዳሊ ዘሎ ኣብቲ ናይ መኽፈቲ ስነ ስርዓት ሚኒስተር ህንፃ ኣቶ ብርሃ ስፋሃት ዘርከብዎም ላዕለዎት ሰበስልጣን መንግስትን ግንባርን ላዕለዎት ኣዘዝቲ ሚኒስትር ምክልኻል ዕድመ ዝተገበረሎም ኣጋይሽን ካብ ውሽጢ እንደገን ዝመፁ ገዳይም ስፖርተኛታትን ዘርከብዎም ተሳቲፎም ጀነራል ፊሊጶስ ወልዲ ዮሃንስን ዕዱማት ኣጋይሽን ድማ ነቲ ዝቐረባ ሰኣል ስፖርተኛታት ኣብቲ ዓውዲ ብዝነጥፉ ዝነበሩን ዘለውን ሞያውያንን ክኢላታትን መብርሂ እናተውሃቦም ሓደ ብሓደ ተዓዚቦምን ኣድናቆቶም ገሊፆምን እዚ ከምዚ ኢሉ እንከሎ ኣብ መንጎ ላዕለዎት ወተሃደራውያን ኣዘዝቲ ናይ ስርዓት ብልጽግና ምሰሓባት ተፈጢሩ ይርከብ ከም ዘሎ ተገሊጹ እዚ ተፈጢሩ ዝርከብ ዘሎ ምሰሓብ ምስ ኩነታት ክልል ትግራይ ዝተተሓዘ ኮይኑ ከም በዓል ኣበባው ታደሰ ዝኣመሰሉ ላዕለዎት ወተሃደራውያን ኣዘዝቲ ናይቲ ሃገር ኣብ ልዕሊ ሰራዊት ትግራይን ሕወሓትን ወተሃደራዊ ስጉምትታት ክውሰድ ድሌታት ኣለዎም ብርሃን ጁላን ዕሸል መራሒ ኢትዮጵያ ኣብይ ኣሕመድን ድማ እቲ ሃገርና ከምዚ ዓይነት ኩናት ምስ ክልል ትግራይን ሰራዊት ትግራይን ተዳኣትያ እቲ ኩነታት ካብ ቁፅፅሮም ወፃኢ ስለ ዝኸውን እዚ ኩናት ክካየድ ድሌታት የብሎምን ጉጅለ ኣበባው ታደሰ ከምኡን ኣዛዚ ሓይሊ ኣየር ናይቲ ሃገር ይልማ መርጋሳ ኣብ ልዕሊ ክልል ትግራይ ካብቶም ስጉምቲ ክውሰድ ኣለዎ ብምባል ኣብ ቅድመ ግንባር ተሰሊፎም ዝርከቡ ዘለው እዮም ኣብ መንጎ እዞም ክልተ ጉጅለታት ከዓ ክፍተታት ተፈጢሩ ይርከብ ከም ዘሎ እዩ ዝግለጽ ዘሎ ጀነራል ዮሃንስ መንጋግ ሞት ተፈሪድዎ ከም ዝነበረ ተገሊጹ ጆን መንጋግ መራሕቲ ትግራይ ንዓይኒ ምርሻን ታርጌቶም ነይሩ ኢሉ መንእሰይ ትግራይ ኣብ ዝኸደ ፀቢብ ወለ ዝበለ ጆን መንጋግ ኣብ ትግራይ ከይግፈፍ ፈሪሑ ዝመፀ ኣብ ኣዲስ ኣበባ እውን ብዙሕ ፈተነታት ይበፅሐሉ ኢሉ ወሲኹ ጆን መንጋግ ነቶም ኣብ ኣዲስ ኣበባ ብዘይ ዝኾነ ዝእሰሩን ብቁጠባዊ ፀገም ኣብ ልመና ዝዋፈር ዘለውን ምስ ምምሕዳር ኣዲስ ኣበባ ምትእሳር ፈጢርና ኩሉ ትግራዋይ ድሕንነቱ ዝሕለወሉ ሲስተም ንምፍጣር ፈቲነ ይከኣልኩን ኢሉ መንእሰይ ትግራይ ጠበንጃ ይንደልን ስልጣና ይንደልን ሰላም ጥራሕ ኢና ንደሊ ሰሪሕና ኢና ክንበልዕ እንደሊ ብምባል ዓርሶም ምልዋጥ ትኩረት ገይሩ ይኽልወጥ ዘለዎ ኢሉ